እንታይ እዩ ዝበሃል ዘሎ? ስታሊን ኣብ ዶብ መረብ ተገንዩ ኣሎ። ኣብዚኣ ኣብ ኤርትራ ኣለኹ። ኣብ ትግራይ ኣላ፣ ኣብዚኣ ትግራይ ኣላ፣ ኢትዮጵያ ኣላ ትግራይ። እዚኣ ኤርትራ ኣላ። ሓንቲ ድልድል እያ። ሓንቲ ድልድል። ኢሳያስ ኣፈወርቂ ጭው ዝበለ ተንቤነታ እዩ ይበሃል ኣሎ። እምበር ኢሳያስ ትግራዋይ፣ ጭው ዝበለ ትግራዋይ፣ ወዲ ተንቤን። ምንም ጥርጥር የብሉን። ሓው ሰለሙን ዕንቋይ እዩ። ዘመድ ሰለሙን ዕንቋይ እዩ። ስታሊን ድማ ንኢሳያስ ኣፈወርቂ ረኺቡ ኢንተርቪው ከም ዝገብሮ እናተነገረ እዩ። ምስ ኢሳያስ እውን ከም ዝራኸብ ርግፀኛ እየ። እዚ ኣረጋጊፀ ኣለኹ ማለት እዩ። እዚኦም ብቻ ይኾኑ። ኣወል ስዒድ ብዛዕባ ኣዱ ቢሊና ዝበሎ ነገር እኒኦ፣ እሱ እውን ክንከታተል ኢና። ድሕሪ እዚ ተደጋጊማ ዝመጸት ኣኽበረት ትበሃል ኤርትራዊት ንምንታይ ስእላ የእቲኻዮ ነዚ ቪድዮ ኣይትምጥንን እያ ዝብል። እዚኦም ብቻ የኾኑ። ዝተፈላለዩ ቪድዮታት እውን ኣለዉ እዮም። ሰብስክራይብ እና ላይክ ምግባርኩም ግን ኣይትረስዑ ኢኹም ቤተሰብ። እዚ ትገብሩ ዘለኹም ምትሕብባር ብጣዕሚ ካብ ልበይ ለመስግን። ኸዝለ ግን ዳይ ንቐጽል። ሰብስክራይብ ንግበር ኩለና ማለት እዩ። ላብቲ ናይ ፈላማይ ዝኾነ ቪድዮና ንቐጽል። ሌላ ብሌላ ፋጥማ ዮኒ ይበሃል። ገርሂ ፈቃር ተኽሎም ሽኮር። እሺ ፋሚሊ፣ ሰናይ ምክትታል። እምበር ኢሳያስ ትግራዋይ እዩ። ጭው ዝበለ ትግራዋይ፣ ወዲ ተንቤን። ምንም ጥርጥር የብሉን። ሓው ሰለሙን ዕንቋይ እዩ። ዘመድ ሰለሙን ዕንቋይ እዩ። ጭው ዝበለ ትግራዋይ። ኦኬ? ኤርትራውነት ዝነበሮም ከዓ ነይሮም እዮም። ዋላ መለስ ኣለዎ ኤርትራዊ፣ ኣዲኡ ኤርትራዊት እያ ናይ መለስ። ኣቦይ ስብሓት እውን ኤርትራውነት ኣለዎ። በዓል የማነ ማንኪ ደቂ ኣኽሱም እዮም። ስለዚ ማለት ርሒቕካ ዘይትርሕቆ፣ ክሒድካ ዘይትኽሕዶ ሓቂ እኒሄ ውሽጥና ኣብ ደምና። እዚስ ለባማት ኩኑ እሞ ናብ ሓደ ነምፃዮ። ግን ክመፅእ ከሎ ወየቲ ጌጋ ስሕተት ብኩሉ ዝነበረ፣ እቲ ህዝቢ ንክፈላለ፣ እቲ መንእሰይ ወለዶ ዘይኮነ ታሪክ ንክሕዝ ስለ ዝገበሮ፣ ንዕኡ ንምቕያር ከመይ ገርና ንስራሕ? ስለዚ ንሱ ንምቕያር እውን ተወሰነ መንገዲ ምኻድ ስለ ዘድልየና፣ ነቲ መንገዲ ንሱ ንድሕሪት ከይንምለስ ምእንታን ሰነዳዊ ዝኾነ ረኽቢ ንግበር፣ ትካላዊ ዝኾነ ረኽቢ ንግበር ክንብል ከለና፣ ነዚ እዩ ንድሕሪት ከይምለሰና ካብ ያ፣ እወ፣ እዚ ይበሃል ኣሎ። እስቲ ንቐጽል፣ ናብ ልቕጽል ቪድዮታትና። ኣብዚኣ ኣብ ኤርትራ ኣለኹ። ኣብ ትግራይ ኣላ፣ ኣብዚኣ ትግራይ ኣላ፣ ኢትዮጵያ ኣላ ትግራይ። እዚኣ ኤርትራ ኣላ። ሓንቲ ድልድል እያ። ሓንቲ ድልድል፣ ክልቲአን ዘን ድልድል እዚአን ሓዲአን ተጎዲለን ድልድል ኣይኮነ። ሳላ ዘን ክልተ ድልድል ዝገጠማ እየን ሰብ ዝሓልፍ፣ መኪና ዝሓልፍ ዘሎ። ፍርቂ እዛ ድልድል ንብረት ኣይትኸውንን፣ መኪና ኣይትሓልፍን፣ ቁም ነገር ኣይትኸውንን እያ። ሃገር ዝኸውን ፍቕሪ ዝህነፅ እውን ብሓደ ገፅ ስለ ዘጨብጨብካ፣ ብሓደ ገፅ ስለ ሰራሕካ ይኸውን። ብክልቲኡ እዛ ድልድል እዚኣ ናይ ክልተ ህዝቢ እዚ መግለፂት እያ። እዚኣ እኒኣ እዩ ናይ ሉዓላውነት ጉዳይ ኮይኑ ናብዚ ስለ ዘይንሰግር እምበር እዚኣ ትግራይ እያ። እዛ ቀያሕ እዚኣ ካብዚኣ ጀሚራ ኤሪትሪያ እያ። እዛ ድልድል እዚኣ ናይ ኩል ናይ ሓባር እያ። እዚኣ ከፍርሳ እየ ዝብል ኣካል ተልዩ እዛ ድልድል እዚኣ ባዶ ትኸውን፣ ጥርሓ ትኸውን ማለት ቁም ነገር ዘይብላ እምኒ ትኸውን፣ ዕንጨይቲ ትኸውን፣ ብረት ትኸውን፣ ሓፂን ትኸውን። እዚኣ እውን ከፍርሳ እየ፣ እዚኣ ጥራሕ ተጠቃሙ ተኢላ እውን እዚኣ ዋጋ የብላ ማለት እዩ። ቁም ነገር የብላ። ክልቲኤን እዚአን ተሓቢረን ግን እዛ ድልድል እዚኣ ቁም ነገር ይህልዋ፣ ሰብ ይሓልፈላ፣ ንብረት ይሓልፍ፣ ዝሓመመ ሰብ ይሓልፈላ፣ ጸበልተኛ ከይዱ ኪዳነ ምሕረት ዝሰቲ፣ ኣቡነ ኣረጋዊ ዝሰቲ፣ ሓዘን በጽሖ ይበጽሕ፣ ቁም ነገር ይህልዋ። ንዊና እውን ንስራሕ፣ ሓቢርና ንስራሓሉ፣ ኣብ ወለዶ ኢንቨስት ንግበር ንብሉ እዩ። ብምኽንያት ኣብ ወለዶ ኢንቨስት ዝገበረ ከሲሩ ኣይኸስር። ኣብ ወለዶ፣ ኣብዚ ኣለዋ፣ ኣብዚ ኣለዋ ካብ ትግራይ ተመልከት። እዚኣተን እዛ ቆልዓ እዛተን ዝኒሃ ከፍቲ ኣለዋ። ብጂኦግራፊ ተሪእናዮ እዘን ከፍቲ እዚአን ኣብ ናይ ትግራይ መሬት እየን ዘለዋ። ሓቂ? ኣብ ናይ ትግራይ መሬት እየን ዘለዋ። ኣይፈልጦን፣ ኣበይ ከም ዘለዋ ኣይፈልጦን። እተን ቆልዑ ይብሎ፣ እቶም ማዕዶ ዘለዉ ኣብዚ ይመጻ፣ እቶም ማዕዶ ዘለዉ ናብቲ ይኸዱ። እተን ከፍቲ፣ ከፍቲ እኳ ይፋለጣ ንበዓልቲ። ከፍቲ ይፋለጣ፣ ከፍቲ ይከባበራ፣ ሰባት ክከባበሩ ይከኣሉ። ደቂ ሰባት ክንደይ ክሓስቡ፣ ክንደይ ዝሰርሑ ሰባት ክከባበሩ ይከኣሉ። ንኡ እዩ እሞ ኣብ መላእ ዓለም ኮይንኩም ትከታተልዎ ዘለኹም ተጋሩ፣ ኤርትራውያን ብዛዕባ እንታይ ነውግዕ ከም ዘለና፣ ርክብ ክልተ ህዝቢ ክበሃል ከሎ ብዛ ድልድል እዚኣ እያ ትምሰል። ሲምቦላይዝ ትግበር እዛ ድልድል እዚኣ እያ። መረብ ድልድል ሓንቲ ንሓንቲ ተዘይደጊፋታ ድልድል ኣይትኸውን። ሓንቲ ተፈሪሳ፣ እታ ሓንቲ በይና ጠጠው ኣይትብል። እታ ሓንቲ ንኸይትፈርስ፣ እታ ሓንቲ ሓጋዚት ትኸውን ማለት እዩ እሞ፣ ኣብነታዊ እዩ። ካብ ኣስመራ ተላዒልና ኢና ብንጉእ መፂና ኣብዚ። እንታይ ይመስል ጽርግያታት፣ መንገድታት እንታይ ይመስል፣ ኣስመራ ዓዲ ጓዕዳድ፣ ድዋርዋ መንደፈራ ዓዲ ዃና ጌርና ኣብዚ መፂና እኒና። ብንግኡ ኩነታት እንዳረኣና፣ ምሳኻትኩም ክንቀኒ ኢና። ምሳኻትኩም ክንቀኒ ኢና። ዮሃና ድማ፣ ዮሃና ኤርትራውያን፣ መበል 34 በዓል ናጽነት እንኳዕ ኣብጽሓኩም ኣብጽሓና ክንብለኩም ንደሊ። የቐንየልና። እሺ ቤተሰብ፣ ኸዚ እውን ንኹሉ ትግራዋይን ኤርትራዋይን ዮሃና ክንብል ንደሊ ንሕና ለ። እስቲ ንቐጽል። ክንደይ ከምኡ ትብል ኣለኻ እዚኣ? እዚኣ በቃ 200 ኢሉ ኣለኹ። ባይ፣ 200 የብላ። ርኤ ዶ፣ ተቐዳዲዱ እኮ እዩ። ባረ ፋሽን እዩ እሱ፣ ልገርም ጃኬት እዩ። በቃ እንድዕላ ምንጫራ፣ 100 ቅርሺ ክበካ። 100 እያ ነያትኒ። ኣይተዋፅእን እየ ራሱ ኢለ ስለ ዝፈልጠካ እምበይ ይኹን። ኣይ፣ 100 ኣኽለካ እያ። ኣይ። ኣይተፅመና። ይኸው። እንታይ እማ እዚ? ዋይ፣ 100 ቅርሺ ዶ ኢለካ ኣለኹ? እሞ እዚ እሺ፣ እዚ 50 ቅርሺ፣ እዚ ኸ እንታይ ዘይፈልጦ ቅርሺ ኮይኑ እዩ? እንታይ እዩ እዚ? ዋይ፣ እዚ ኣይትፈልጦይ? ኣይፈልጦ ኣነ። እንታይ ይበሃል? ጽምዶ። ደስ በሃሊት። ጽምዶ ዝበሃል ቅርሺ ያው ተፈጢሩ እኒኦ ማለት እዩ። እስቲ ንቐጽል ኸዚ ቤተሰብ። ምስ ኢሳያስ እውን ከም ዝራኸብ ርግጸኛ እየ። እዚ ኣረጋጊጸ ኣለኹ ማለት እዩ። ኣድቨርታይዝ ግበረለይ ኣይበለንን፣ ግን ኖርማል እዚ ከም ዝራኸብ ኣረጋጊጸ ኣለኹ። እና ዓብዪ ለዋጣይ ዝኾነ ጉዕዞ እዩ ኢለ እየ ዝኣምን። እዚ ክገብር እዩ። ግን ኣብዚኡ ሓሳብኩም ክትውስኹ ኣብ ቻት ቦክስ ክትጽሕፉ ትኽእሉ ኢኹም ኩልኹም። እንታይ ይሕተቶ? ንስታሊን እውን እታ ሊንክ እዚኣ ክልእኸሉ እየ። እዚኣ ምስ ረኣኹም ገና እንድዩ፣ እስካዕ 24 ሎሚ፣ ገና ኢና 22 ኢና ዘለና። እስካዕ 24 እቲ በዓል ከኽብር እዩ። ድሕሪኡ ክንደይ ከም ዝጸንሕ ኣይተፈለጠን፣ ግን ቃለ መሕተት ክገብር ስለ ዘለዎ ክጸንሕ እዩ። እዚ ኣብዚ ቻት ቦክስ ዝጽሕፍዎም ጽሑፋት፣ ሕቶታት ወይ ናባና ትሰዱልና ሕቶታት እንታይ ይሕተት? ስታሊን እንታይ ይሕተት? ንኢሳያስ እንታይ ይሕተቶ? ንኢታማዦር ሹም እንታይ ይሕተቶ? ነቶም ጳጳስ እንታይ ይሕተቶም? ኣነ ናይ ካቶሊክ ቤተክርስትያን እውን ርኸብ ነቶም ኣቦ፣ ነቶም ሊቀ ጳጳስ ርኸቦም በሃሊ እየ። ንዖም ይርከቦም እንታይ ይሕተቶም? ካቶሊክ ቤተክርስትያን ናይ ኤርትራ ካብ ትግራይ ዝተወረረ ፍጹም ከይትነኽኡ፣ ዘምፅልኩም እውን ከይትገዝኡ ኣውጊዝና ኣለና ኢሎም ኮኒኖም እዮም። ስለዚ ሰሙን ክርከቡ ኣለዎም። ኢትዮጵያ ንኤርትራ ኲናት ትኸፍት ዶ ትኸውን ዝብል ሕቶ የስሕቐኒ። ቀይርዎ እባ። ኤርትራ ንኢትዮጵያ ብህይወታ ትሓድጋ ዶ ትኸውን ዝብል እዩ ክኸውን ዘለዎ እቲ ሕቶ። መሬት እሳት ክትቅየር ክልተ ወድን ጓልን ክሳብ ዝተርፍዋ ኤርትራ ወለዶይ ኣብ መትከል ኣሎ። ሃገርና እምበር ርእስና ክኢልና ንኸይድ ሃገር ኢና ንሕና። ክልል ኣይኮና፣ ገለ ኣይኮና። ኤርትራ ትበሃል ሃገር ኣላትና፣ ብደም ኣሽሓት ኣቦታትና ጀጋኑ ዝመጸት ሃገር ኣላትና። ሓቀይ ዶ ወላ ተጋግየ? ዋይ ኢና ኮንፊደንስ ዘይንገብር፣ ዋይ ኢና ብነብስና ዘይንተኣማመን። በይንና እኮ ኢና ስዒርና 30 ዓመት። ኣብ ጎኒ ትግራይ ኣይንኸውን ዕጭ፣ እምቢ! እምቢ! እወ ቤተሰብ፣ ሞኒካ ኣብ ዕብዳን እያ እኒኣ፣ ንእሽተይ እያ ቀርያታ እኒኣ። ያው ኣብ ጎና ለለኹም ሰባት ሃየ ተሓባበርዋ፣ እ? ሓግዝዋ ኢኹም ክንብል ደሊ። እስተ ንቐጽል ቤተሰብ። ኣወል ስዒድ ንግዚኡ፣ ኣወል ስዒድ፣ ኣንታ ክርዳድ፣ ቅጫኻ ቆሪስካ መጀመርያ ህዝብኻ ኣብልዕ። ቅጫኻ ቆሪስካ ኣብ ዳባ ተደርብዩ ዘሎ ህዝብኻ ኣክብ። ቅጫኻ ቆሪስካ ኣብ ሱዳን ተደርብዩ ዘሎ ህዝብኻ ኣክብ። ምስ መሬትኩም፣ ምስ ዓድኹም፣ ምስ ባሕርኹም። ጥሜት ዝውዳእ ዘሎ ህዝብኻ እለ መጀመርያ። ፈቆዶ ሂሮባ ተበቲኑ ዘሎ ህዝብኻ እለ። ምስ ሓውካ ጽመድ መጀመርያ። ክርታት እያ ለማኒ፣ መስቆንቆኒ። ንስኻ ደኣ ናይ መን ናይ ትግራይ ደጋፊ ገለ ጌርካ ክራር ሒዝካ ጥራሕ ኣብ ጥቓ ቆርቆሮ ኮንካ፣ ጥቓ ዚንጎ ኮንካ ጥራሕ ክራር ውቃዕ። ብዛዕባ ናይ ህዝቢ ትግራይ ንስኻ እንታይ ይምልከተካ? ኣወል ስንኩል። ክርዳድ እምበር ጆቶኒ፣ ጆቶኒ ክብለካ ሓቂ እዩ። እዛ ጆቶኒ ናይ ቀደም ፈጣ ምሽ ጣዕ እንዳበልካ ትጸርሕ ብጽፍዒት ኩዕሾ ኣትያ ንውሽጢ ምውጻእ ክትኣብየካ ከላ ምሽ ጣዕ ተብላ። ጆቶኒ ማለት ንስኻ ኢኻ። ቅርሺ እቲኻላ ጥራሕ ዘይኮነት፣ ቅርሺ እቲኻላ እውን ዋላ ከማን ብኩዕሾ ኣይተውፅን እያ። ጣዕ እንዳበልካ ኢኻ ትሰርሕ። ንስኻ ከዓ ጆቶኒ ኢኻ ብሓቂ። እናተፀፋዕኻን ቅርሺ እትዮም ኢልካ ዋላ ከማን ዘይትሰርሕ፣ እናተፀፋዕኻ ግን ትሰርሕ። መሃይም ንስድራኻ እለብ። ከማኹም ዝመሰሉ ደንቆሮ ደቂ ደንቆሮ ህዝብና ኣይተደንቁርዎ። ድሕሪ ደጊም ትግራዋይ ንኤርትራ ዝመውት የለን። ትግራዋይ እንተሞተ እውን ንዓዲ እዩ ዝመውት። ኸላስ በቃ። እዚ ኩሉ ኣቦታትኩም ኣብ ጥቓ ሽንቶ ያ፣ ንቐጽል ቤተሰብ። ሚላ ዓይነይ። ወና ዓይነይ ሸይጣን እኳ እዩ። ሸይጣን ብገለ መፂሲ እምበር ኣነ ከምዚ ገይረ ከማን ኣይፈልጥን። ሸይጣን ሲ በቃ እንድዒ ገለ ፅልኣት ኣብ ነብሰይ ኣብ ብምሉኡ ምሻ ኣሎ ከምዚ ሃንደበት ገለ ኮይነ በቃ። ካልኣይ ከይትደግማ መሊሰይ። I don't have words ናይ ብሓቂ። Thank you so much. እንድዒ በቃ ኣነ እንዲ you know ሞና ሓብቲ እዚ በቃ ኣነ ሲ ከማይ ዝሓንቀቅኩሞ የለን። ሓቂ ዘረባ ክንብለኩም ምሻሎ ሞና ሓብተይ፣ ምሻሎ ኣብ ኩሉ ማለት እዩ። ዋላ ቲክቶክ ዘየሎ ከሎ ሲ እቲኦም ሰምሰርቲ ታሪኸይ ፈሊጦም ሲ ሳንቲም ከይከፈልኩም ናብ ያ ሞና ሓብተይ። ሕጂ ሲ፣ ኣነ ዋላ ሓንቲ ቃል የብለይን። እታ ንዓይ ቁሩብ ተብለኒ እቲኣ ኢሞሽናል ገለ እንዳኾንኩ ምስ ተዓበ ገለ እንዳ ኣነ ሞና ሓብተይ እዚ ህዝቢ እዚ ናብ ሓቂ እብለካ ኣለኹ ኣነ፣ ምሻሎ፣ ኣብዚ ይኮነን ከምኡ ዝገበረለይ፣ ደቂ ሃዶ ኣነደይ ከምኡ ናይ ኣቦይ ማለት ከም ዝፈልጡኒ ኣብ ኤርትራ ከለኹ ክዳን ክኸድኑ ገለ መለ ኢና ሞና ሓብተይ ሕጂ ኣነ ሓንሳብ Thank you so much. መሊሰ፣ I love you so much. ድሕሪ ሕጂ ኩሉ ግዜ ምሳይ ክትኣቱ ኢኻ ዝወደይ። ሰራዊት TDF ወዲ ሓወቦይ። ምኽንያቱ እንተበልኩም ሎሚ በደልን ወፅዓን ህዝቢ ትግራይ ተረዲእዎም ሓደገኛነት ኲናት ኣጢዖም ዝፈልጥዎ ኣዘዝ ሰራዊት ትግራይ ንሰላም ደው ኢሎም እምቢ ንኤርትራ ንምህራም ኣብ ዝግበር ውግእ ኢድና ኣይነእቱን፣ ህዝብና መግቢ እምበር ውግእ ኣየድልዮን ዝብሉ ዘለዉ ኣዘዝ ሰራዊት TDF ብምዃኖም እዩ እቲ መልሲ ወዲ ሓወቦይ። ድሕሪ እዚ ተደጋጊማ ዝመጸት ኣኽበረት ትበሃል ኤርትራዊት ንምንታይ ስእላ የእቲኻዮ ነዚ ቪድዮ ኣይትምጥንን እያ ዝብል ድማ ነይሩ። መልሱ ሓጺር እዩ። ንምንታይ እያ ዘይትምጥን? ንምንታይ የእትየያ? ሓፍተይ ስለ ዝኾነት። ዋላ ሎሚ ለይቲ ጽርፍ ትሕደረኒ፣ ንግሆ ሓፍተይ እያ። ኣኸለ። ድሕሪ ሕጂ ባእሲ የለን፣ ኣይትድከሙ። ደሓር ኣይትተሃወኹ። ሓንቲ ሕክያ ናይ ተርባጽ ከዕልለኩም። ኣብ ሰማይ እንዳተጓዓዙ ኣየር ትበላሸዎም። ዝነበራ ጃንጥላ ፓራሹት ውሑዳት እየን። መወዳእታ ሓደ ሰብ ብዘይ ጃንጥላ ክተርፍ እዩ እዩ። ስለዚ በብዝመስለና ንዝለል ምስ ተባሃሉ ፖለቲከኛ ይጅምር። ኣነ ንሃገር ኣድላይ እየ፣ ብዘይካይ ኩሉ ኾንቱ እዩ፣ ስለዚ ኣነ ክድሕን ኣለኒ ኢሉ ቦርሳ ኣልዒሉ ይዘልል። ካልኣይ ሃብታም እዩ። ኣነ ሃብታም እየ፣ ሃገር ብዘይ ሃብታም ትርጉም የብላን፣ ድኻ እኳ ሰብ ተባሂሉ ድድሕን ደሎስ፣ ስለዚ ኣነ ክድሕን ኣለኒ ኢሉ ቦርስኡ ሒዙ ይዘልል። ሳልሳይ ህቡብ እዩ። ኣነ ሰለብሪቲ እየ፣ ዓለም ብዘይ ህቡብ እንታይ ዋጋ ግዲ ኣለዋ እዩ፣ ስለዚ ኣነ ክድሕን ኣለኒ ኢሉ ቦርስኡ ሒዙ ይዘልል። መወዳእታ ቆልዓ እዩ። ኣነ ሓድሽ ወለዶ እየ፣ እዞም ዝወረዱ ኣረገውቲ እኳ ሱቕ ኢልኩም ዝረኣኹሞም ደኣ ንዓይ ዝቃወመኒ ዘሎ መቸም ኣይመስለንን። ንስኹም እውን እኮ ኣሪግኩም ኢኹም፣ ኣረጊት ከኣ ኣረጊት እዩ፣ ዓለም ናይ ንኣሽቱ እያ ኢሉ ዝንጥል ዝንጥል ኣቢልዎም ቦርስኡ ኣልዒሉ ይዘልል። ኣብታ ኣየር መን ተሪፎም መስለኩም? ሓደ መራሕ ሃይማኖትን ፓይሎትን። መራሕ ሃይማኖት ሸኽና በልዎ፣ ካህን በልዎ ድላይኩም። ፓይሎት ማሕላ ኣለዎ። ኣብ ግዜ ሓደጋ ነፋሪቱ መወዳእታ እዩ ክወፅእ ዘለዎ ትብል ማሕላ። ስለዚ እዩ ኩሎም ስጋብ ዝወርዱ ትም ኢሉ ዝጸንሐ ማለት እዩ። ሽዑ እቶም መራሕ ሃይማኖት በል ንዓ ዝወደይ፣ ንስኻ ድሓን፣ ኣነ ሃይማኖተይ ባዕሉ ሰባት ኣድሕን ኢሉ እዩ ዝልእከኒ እሞ ኣብ ላዕላይ ሰማይ እዩ ሰፈረይ፣ ንስኻ ድሓን ምስ በልዎ፣ ወዮ ፓይሎት ብልቦኖም እንዳተገረመ፣ ዓለምና ሃይማኖተኛን ምሁርን ዘድልይዋ ክንሶም ኩሎም ኣየቕለቡልናን። ከም ዝበልኩሞ ግን ናይ ፈጣሪ ልቦና ይዓቢ ኣቦ። እዘን ጃንጥላ ሓሓዴና ይኣኽላና እየን። እቲ ዝረኣኹሞ ርቡጽ ቆልዓ ጃንጥላ መሲልዎ ናተይ ቦርሳ እዩ ሒዙ ዘሊሉ። ናተይ ቦርሳ እዩ ሒዙ ዘሊሉ ኢልዎ ንብለኩም። ልቦና ዝግ ድሕሪ ዋንጫ ዝብልዎ ድማ እዚ እዩ ደቂ ሓወቦይ። ያ ቤተሰብ፣ እሺ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራረሙ ቪድዮታት እና ሓደሽቲ ቪድዮታት ሒዘልኩም ክመጽእ እየ። ንስኹም ግና ሰብስክራይብ እናገበርኩም፣ ላይክ እናገበርኩም ምብርትታዕኩም ኣይፈለየኒ ክብል ይደሊ። ያው ኣብ ቀጻሊ ብልገራረሙ ክምለስ እየ። Peace out.